ሬድዮ ኤረና። ዕዙዝ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ሶኒ 16 መጋቢት 2020 ፈነወ ሬድዮ ኤረና ከም ወትሩ ብዜና ይጅምር። ፈለማ ኣርእስታቱ። ኣብ ኤርትራ ተኣሲሮም ዝጸንሑ ልዕሊ 120 የመናውያን ናብ ዓዶም ተፋንዮም። ኮሮና ቫይረስ ዛጊት ኣብ 26 ሃገራት ኣፍሪቃ ከም ዝተራእየ ተገሊጹ። ፕሬዚደንት ርእሰ ምምሕዳር ጁባላንድ ተጓሃሪ ኣብ ዘሎ ግጭት ንቐጠርን ቱርክን ወቒሱ። هذه إذاعة إرنا. ዕለታዊ ዜና። ኣብ ኤርትራ በብእዋኑ ኣብ ቀይሕ ባሕሪ ዓሳ እናገፈፉ ዝተታሕዙ ኣስታት 120 የመናውያን ናብ ዓዶም ተፋንዮም። እቶም ኣብ ንኤርትራን የመንን ኣብ ዘዋስን ማያት ዝተታሕዙ የመናውያን ገፈፍቲ ዓሳ፣ ብሑቲ ተላኢኽኩም ኣብ ስለያ ኢኹም ተዋፊርኩም ብዝብል ከቢድ መርመራታት ክካየደሎም ከም ዝጸንሐ ነዚ ሓበሬታ ዝለኣኹ ምንጭታት ሓቢሮም። ዝበዝሑ ካብኣቶም ንልዕሊ 4 ዓመታት ኣብ ከባቢ ዓሰብ ተኣሲሮም ከም ዝጸንሑ ዘመልከቱ እቶም ምንጭታት፣ ብልኡኻት ሕቡራት ኢማራት ዓረብ እውን መርመራታት ይካየደሎም ምንባሩ ጠቒሶም። ዝሓለፈ ሰሙን ብለይቲ ናብ ዓዶም ኣብ ዝተፋነወሉ፣ ሓያሎ ካብኣቶም ብምርኩስ ተሰንዮም ናብ ጃልባ ከም ዝተሰቕሉ እውን እቲ ሓበሬታ ብተወሳኺ ኣረዲኡ። እቶም የመናውያን እሱራት ድሕሪ ምፍናዎም ናብ ወደብ ሖዴዳ ናይ የመን ከም ዝኣተዉ ብወገን ኤርትራ እኳ እንተተጠቕሰ፣ ብወገን ሑቲ ይኹን መንግስቲ የመን ግና ዝተዋህበ ሓበሬታ የለን። ኣብ ባሕሪ ዓሳ እናገፈፉ ዝተታሕዙ ይኹኑ፣ ሓይልታት ሕቡራት ኢማራት ዓረብ ዝሓዝዎም ኣማኢት የመናውያን ገና ኣብ ከባቢ ዓሰብ ኣብ ዝርከብ ኣብያተ ማእሰርቲ ተታሒዞም ከም ዘለዉ እቶም ምንጭታት ብተወሳኺ ኣገንዚቦም። ኤርትራን የመንን ዘሰሓሕበን ክሊ ማይ ብኣህጉራዊ ቤት ፍርዲ መዓልቦ እኳ እንተረኸበ፣ ኣብ ጉዳይ ባህላውያን ገፈፍቲ ዓሳ ዝተዋህበ ብይን ግና ክልቲኤን ሃገራት ክረዳድኣሉ ኣይከኣላን። ብፍላይ ኣብ ባህላዊ ምግፋፍ ዓሳ ዝተዋፈሩ የመናውያን ኣብ ክሊ ማይ ኤርትራ እናተጸግዑ ኣብ ዝገፍሉ እዋን ክተሓዙ ምጽናሖም ዝፍለጥ እዩ። እንተኾነ፣ ስዑዲ ዓረብን ሕቡራት ኢማራትን ኣብ 2015 ኣብ ልዕሊ የመን ኲናት ድሕሪ ምኽፋተን፣ ኣብ ባሕሪ ዝተታሕዙ የመናውያን ገፈፍቲ ዓሳ ሰለይቲ ምልሻ ሑቲ ኢኹም እናተባህሉ ግፍዕታት ከም ዝወርዶም ይጥቀስ። ኣብ ልዕሊ እዚ፣ ነፈርቲ ሕቡራት ኢማራት ዓረብ ብዘካየድኦ ደብዳብ፣ ኣብቲ ንኤርትራን የመንን ዘዋስን ክሊ ማያት ኣብ ምግፋፍ ዓሳ ዝተዋፈሩ ንጹሃት ሰባት ግዳያት ሞት ክኾኑ ከም ዝጸንሑ ዝተፈላለዩ ምንጭታት ዜና ይሕብሩ። ምስፍሕፋሕ ሕማም ኮሮና ቫይረስ ብደረጃ ዓለም ኣሻቓሊ ኮይኑሉ ብዘሎ እዋን፣ ካብ 54 ሃገራት ኣፍሪቃ ኣብተን 26 ምልክታት እቲ ሕማም ከም ዝተራእየ ተረጋጊጹ። እቲ ሕማም ጎረባብቲ ኤርትራ ኣብ ዝኾና ኢትዮጵያን ሱዳንን ተራእዩ ከም ዘሎ እዘን ሃገራት በብወገነን ኣፍሊጠን ኣለዋ። ብዝሒ ናይቲ ኣብ ሃገራት ኣፍሪቃ ዝተራእየ ግዳያት ኮሮና ቫይረስ ብንጹር እኳ ክፍለጥ እንተዘይከኣለ፣ እቲ ቁጽሪ ናብ ካብ ኣማኢት ናብ ኣሽሓት ይሰጋገር ከም ዘሎ ዝተፈላለዩ ወገናት የረድኡ። ሓያሎ ሃገራት ኣፍሪቃ ከም ምስራዝ ናይ ወጻኢ በረራታት፣ ምውሻብ ካብተን እዚ ቫይረስ ዝተራእየለን ሃገራት ዝመጹ ገያሾን ብዝሒ ምእካብ ሰባትን ምዕጻው ኣብያተ ትምህርትን ዝኣመሰለ ምድላዋት ክገብራ እንከለዋ፣ ንህጹጽ ሓደጋ ዘገልግል ማእከላት ሕክምናን ሆስፒታላትን ኣብ ምድላው ግና ዛሕልታት የርእያ ምህላወን ይግለጽ። ኣስታት 1.3 ቢልዮን ብዝሒ ህዝቢ ኣብ ዘለዋ ኣህጉር ኣፍሪቃ ዘይምዕሩይ ዝርግሐ ኣገልግሎታት ጥዕና ስለ ዘሎ፣ ምስፍሕፋሕ እቲ ሕማም ናብዚ ኣህጉር እንተኣትዩ ከቢድ ሓደጋ ከየብጽሕ ውድብ ጥዕና ዓለምን መሻርኽቱን ብዝቐልጠፈ ክተሓጋገዙ እውን ካብ ዝተፈላለዩ ወገናት ጻውዒት ይቐርብ ኣሎ። ካብ ዝሓለፈ ሰሙን ኣትሒዙ ኣብ ርእሰ ምምሕዳር ጁባላንድ ተጓሂሩ ዘሎ ግጭት ብሰንኪ እቲ ቀጠርን ቱርክን ንፈደራላዊ መንግስቲ ሶማል ዝህብኦ ዘለዋ ሓገዝ እዩ ክብል ፕሬዚደንት ናይታ ርእሰ ምምሕዳር ኣሕመድ ማዶበ ወቒሱ። ንሱ፣ ቀጠር ንፈደራላዊ መንግስቲ ሶማል ትህቦ ዘላ ፊናንሳዊ ሓገዝ ደው ከተብል ክጽውዕ እንከሎ፣ ቱርኪ እውን ንሰራዊት ናይቲ መንግስቲ ትገብሮ ዘላ ስልጠና ከተቋርጽ ሓቲቱ። ሰራዊት ፈደራላዊ መንግስቲ ሶማልን ንምንጻል ርእሰ ምምሕዳር ጁባላንድ ዝድግፉ ምሊሻን ኣብ ዘካየድዎ ውግእ ሓያሎ ሰባት ከም ዝተቐትሉ ዝፍለጥ እዩ። መንግስቲ ኬንያ ብወገኑ፣ ሰራዊት ሶማል ምስ ዕጡቓት ጁባላንድ ኣብ ዝገበሮ ውግእ ንዶብ ኬንያ ከም ዝጠሓሰ ምኽሳሱ ኣይርሳዕን። ብዘይካዚ፣ እቲ ፈደራላዊ መንግስቲ ኣብ ጁባላንድ ዕለዋ ንምክያድ ምስ ዝተፈላለዩ ወተሃደራውያን ሓይልታት ናይታ ርእሰ ምምሕዳር ይሻረኽ ምህላዉ እዩ ዝውቀስ። ን22 ዓመታት ስልጣን ዝበሓተ ስያድ ባረ ብዝተኻየደሉ ሓያሎ ተቓውሞታት ኣብ 1991 ናብ ናይጀርያ ድሕሪ ምህዳሙ፣ ሶማል ናብ ርእሰ ምምሕዳራት ተጎዛዝያ፣ ክሳብ እዚ እዋንዚ ብኲናት ናይ ቀቢላታትን ንዑ ተኸቲሉ ዝመጸ ሽበራዊ ምንቅስቓሳትን ትሕመስ ኣላ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኣዳም ኣብ ራድዮ ኤረና። ሰላም፣ ከመይ ትቕንዩ ክቡራት ተኸታተልቲ ጨና ኣዳም? ደሓን ዶ ቀኒኹም? ናይ ሎሚ ትሕዝቶ ሒዘ ድሕርዛ መሰጋገሪት ሙዚቃ ክምለሰኩም እየ። ክሳብ ፍጻመ መደብ ክትከታተሉ ዝዕድመኩም ወይኒ ሱሌማን እየ። ድሕሪት ነኸሶም ሃደሙ፣ ኣብ ምድረ በዳ ተጠልሙ፣ ኣብ ባሕሪ ኣትዮም ሃጠሙ፣ ወረስ ሓግዮሞ ከረሙ። ኣብ ጉድጓዶ ነፍሲ ትጠፍእ፣ ካብ ሓውስ ሓዊ ክኸፍእ። ኣንታ ሰብ ንሰቡ ረገጾ፣ ትደግመናስ መን ዝቐለጾ? ዘይስማዕ ዶ ኮይኑ ትላገጾ? ዓንጾ ዓንጾ ንዘይብሉ ማዕጾ። ዋይ ተፈላሊና፣ ኦይ ኣብ ስነ ሓሳብ፣ ዋይ ምስ ክውንነት፣ ኦይ ኣብ ምውሳብ፣ ዋይ ዓወት ሰኣን ሓፋሽ ከይሰኣን። ባሕሪ ዓራታ፣ ባሕሪ ዓራታ፣ ባሕሪ ዓራታ፣ ባሕሪ ዓራታ፣ እዛ ጓል ባሕሪ፣ ባሕሪ ዘመታ፣ እዛ ጓል ባሕሪ፣ ባሕሪ ዘመታ። ኣብዘን ዝሓለፋ ከባቢ 10 ኣዋርሕ ብዘይ ምስትንፋስ ዳርጋ ከየጋነንኩ ዘሕለፍክዎ ናይ ስራሕ ዓዲ ምስ ደቆም ዝሕምብስሉ ብዕሙር ኣግራብን ድኳናትን ዝዓመረ ገማግም ባሕሪ ርኢና። ሓቂ ነገር ኣፍሪቃዊት ናይ ስጋ እዩ ዝኸውን። ኣፍሪቃን ሃብታን ብደቀባታ ክምዝመዝ ስለ ዘይርኢ፣ ሲሺልያውያን ወኻዕካዕ ክብሉ ኣብ በጻሕቲ ጸዓዱ ጥራይ ዝዕዘቦ ዝነበርኩ ነጻነት፣ ርእሰ ተኣማንነት ናይ ጸዓዱ እኳ ወላ ኣብ ዘይርስቶም እንድዩ። ሓጎስን ደስታን ምስ ዘፍቅርዎም ኣብቲ ምድረ ገነታዊ መሬቶም ብሓጎስን ደስታን ምስ ውሉዶም ሕጉስ ፍንጭሕ ክብሉ ርእየዮም። እቶም ሕብረይ ዝሕብሮም ደቂ ጎደቦይ ሲሺልያውያን። ልበይ ከኣ ምልእ ኢሉለይ። ብኣእላፍ ድሙቕ ዝሕብሮም ትምኒታት ዝደመቐ ንደቀባት ኣፍሪቃ ክሳብ ዝሰክር ሓሊመ። ናይ ቀትሪ ሕልሚ። ድሕሪት ነኸሶም ሃደሙ፣ ኣብ ምድረ በዳ ተጠልሙ፣ ኣብ ባሕሪ ኣትዮም ሃጠሙ፣ ወረስ ሓግዮሞ ከረሙ። ኣብ ጉድጓዶ ነፍሲ ትጠፍእ፣ ካብ ሓውስ ሓዊ ክኸፍእ። ኣንታ ሰብ ንሰቡ ረገጾ፣ ትደግመናስ መን ዝቐለጾ? ዘይስማዕ ዶ ኮይኑ ትላገጾ? ዓንጾ ዓንጾ ንዘይብሉ ማዕጾ። ዋይ ተፈላሊና፣ ኦይ ኣብ ስነ ሓሳብ፣ ዋይ ምስ ክውንነት፣ ኦይ ኣብ ምውሳብ፣ ዋይ ዓወት ሰኣን ሓፋሽ ከይሰኣን። ባሕሪ ዓራታ፣ ባሕሪ ዓራታ፣ ባሕሪ ዓራታ፣ ባሕሪ ዓራታ። እዛ ጓል ባሕሪ፣ ባሕሪ ዘመታ። እዛ ጓል ባሕሪ፣ ባሕሪ ዘመታ። እታ ዝነኣሰት ደሴት ላዲግን እታ ድሕሪኣ መበል ካልኣይ እትስራዕ ፕራሊንን ቀኒና፣ ናብዛ ርእሲ ከተማ ሴሸልስ ዝኾነት ቪክቶርያ ኣብ ዝርከብ ማሄ ዝተባህለት ደሴት ካብ እንመጽእ ራብዕቲ ጌርና ኣሎና። ኣብዛ ዝሓሸ ምንቅስቓስ ሴሸልያውያን እትርእየላ ዝዓበየት ከተማ፣ ብሰለስተ ወገን ኣብ ዝዝርጋሕ ዓበይቲ ገማግም ባሕርታት ተዛዊርና ኢና። ሎሚ ግን ሴሸልያውያን ምስ ደቆም ክሕምብሱን ጸጋ ባሕሮም ክቋደሱን ንምስክር በቒዐ ኣለኹ። እቶም ቆልዑ በብዕድሚኦም ነቲ ባሕሪ ዝርእይሎሞ ኣለዉ። ገሊኦም ይሕምብሱ፣ ገሊኦም ጉጅል ጉጅል ኢሎም ኣብቲ ባሕሪ ኮፍ ኢሎም የውግዑ። ኣብ ውሽጢ ባሕሪኸ ኮፍ ይበሃል ድዩ? ሴሸልያውን ምስ ባሕሪ ዝዓበኻን እንተኾንካ ደኣ ይህናይከ። ሳልሳይ ሰሙንና እዩ ኣብዛ ሃገር፣ ኣብዛ ደሴት። ዝበዝሕ እቲ ውሩይን ምዕሩግን ገማግም ባሕርታት ንዓይ ወሲኽካ በጻሕቲ ጥራይ ክሕምብሱሉ ኢኻ ትርእየሉ። ከምዛ ሓቂ እዚኣ ገይራ ትመረኒ ኸኣ የላን። እቲ ጸጋ መብዛሕትአን ድኻታት ሃገራት ነቶም ደቀባት ክባር እዩ። ኣብ ሴሸልስ ብኣንጻሩ ክኸውን ተመንየ። ድሕሪ ሱዳንን ዩጋንዳን ግብጽን ዝነገድክዋ ኣብ ህንዳዊ ውቅያኖስ እትርከብ ምብራቕ ኣፍሪቃዊት ሃገር ሴሸልስ ካልእ ሓቂ ከተርእየኒ ብሂገ። እዛ ኣብ ርእሰ ከተማ እዛ ሃገር ዘላ ደሴት፣ እታ ዝበዝሕ ንጥፈታት ደቂ ዓዲ ኣብ ገማግም ባሕሪ ዝተዓዘብኩላ ደሴት እያ። ኣብቲ ማዕዶ ቆልዑ ከም ኣብታይ ይዕንድሩ ኣለዉ። ይዕንድርወ። እተን ብሰንኪ ሓደ ዓይነት ግዝፊ ነብሰን ሓንቲ ሰበይቲ ዝመስላኻ ኮደሮትን ጽሩያትን ኣዴታቶም ድማ ኣብ ትሕቲ ስየታት ኮኮናት ስጋ ይጠብሳ ኣለዋ። ኣብዚ ኪሎ ሜተራት ዝርጋሕ ለጥ ዝበለ ብኣግራብን ብስየታትን እተሰለመ ገማግም ባሕሪ፣ ኣብ ጥቓቶም ደቀባት ቀሪቡ ልቡ ውዲቑ ረፋዕ ዝበለ ንሕና ጥራይ ኢና። ሴሸልያውያን ጓል ዓዶም እናመሰልክዎም ሕልፍ ክብሉ ብቋንቋ ክሬዮል ሰላም እናበሉኒ ይሓልፉ። ሓቂ ወላ እንተዘይመስሎም ኣዝዮም ፍሕሽዋት እዮም። እቶም በጻሕቲ ኩሉ ግዜ ርሕቕ ኢሎም ከምኦም ድንጉር በጻሒ ኣብ ዝዓርፈሉ እዮም ዝእከቡ። ደቀይቲ ኣብ ዝተፈላለየ ሃገራት ምብጻሕ ምስ ኩሉ ሕብረተሰብ ክፉትን ትጉህን ከም ትኸውንን ዘይኮነን ዝገብረካ። ሓደ ሓደ እዋን መገሻን ዙረትን ዜጋታት ዝተፈላለያ ምዕቡላት ሃገራት ንስለ ምስ ባሪከር ወይ እውን ምስ መሳርሕትኻ ንመዕለልን መነየትን ጥራይ ክሳብ ዝመስለኒ ዕላምኡ እየ ዝደናገር። ኣርሒቕካ ገይሽካ ኣብ ሓደ ብፍሉይ ንዓኻን ከማኻን ክኸፍሉ ድሕር ዘይብሉ በጻሕቲ እተዳለወ ምቹእ መዕረፊ ኣቲኻ፣ ንስኻ በይንኻ ወይ ምስ ስድራኻ ጎርበበብ እናበልካ ዝርካበን ንበጻሕቲ ጥራይ ዝእንግዳ ኣብያተ ብልዕታትን መዘናግዕታትን በጺሕካ፣ ምስ ሓደ ወዲ ዓዲ ወይ እውን ነባሪ እኳ ንሰላምታ ደሓን ዶ ኣለኻ ከይተባሃሃልካ፣ ኣብ ጉግል ኣንቢብካን ብኣካል እምበር ብመንፈስ ከይሓበርካን ንዓድኻ ምስ ተመለስካሲ እንታይ ጌርካ ማለት ኮን ይኸውን? ዝበዝሕ እዋን ኣብቲ ትንፋስካ ዘውጽእ መወዓውዒ ትርእየሉ ቦታ ዘይምኻድ ከም ደሓን ተመክሮ ናይ መገሻ ዘለኒ ዝምዕዳ እያ። ኣብቲ ደቂ ዓዲ ዝምገብሉ ቡን ዝሰትይሉ ሸጓሹግ ከይበጻሕኩ መገሻ ምስቶም ምሳይ ዝነብሩ ከም ዞምቢ ማለት ምትሃት ጎኒጾምኒ ዝሓልፉ ኤውሮጳውያን ደኣ ከርክበሉ እንዴ። በዓል ቤተይ ዝገደደ ቆለኛ እዩ። ከምዚ እንተገበርናኸ ከምዚ እምበር ኣንቢበ እንክብሎ ግደፍ እዚ ኣብ ኢንተርነት ዘሎ ናይ ልሙሳት ካርታ። ሳሕቢ ብዘስምዕ ኣላ እትበሃል ሽግሹግ መፍሓርያ ስርሑ። ድሕርን እዞም ዋናታቱን ፍቕሮምን ምትእስሳሮምን ዋንነቶምን ናጽነቶምን ዝተፈለየ ስምዒት እዩ ዝፈጥረለይ። ቀይሕ ባሕርና፣ እቲ ብዙሕ እዋን ናብ ምጽዋዕ ከምኡውን ክሳብ ዓሰብ ንዝዝርጋሕ ጽባቐኡ ክነግድ ዕድል ዝረኸብኩ ወዛም ባሕርና፣ እቲ ቀይሕ ባሕሪ ዝብል ሽሙ ምስ ምቕያሕ ደም እቶም ንስለ ድሕሪት ነኸሶም ሃደሙ፣ ኣብ ምድረ በዳ ተጠልሙ፣ ኣብ ባሕሪ ኣትዮም ሃጠሙ፣ ወረስ ሓግዮሞ ከረሙ። ኣብ ጉድጓዶ ነፍሲ ትጠፍእ፣ ካብ ሓውስ ሓዊ ክኸፍእ። ኣንታ ሰብ ንሰቡ ረገጾ፣ ትደግመናስ መን ዝቐለጾ? ዘይስማዕ ዶ ኾይኑ ትላገጾ? ዓንጾ ዓንጾ ንዘይብሉ ማዕጾ። ዋይ ተፈላሊና፣ ኦይ ኣብ ስነ ሓሳብ፣ ዋይ ምስ ክውንነት፣ ኦይ ኣብ ምውሳብ፣ ዋይ ዓወት ሰኣኑ ሓፋሽ ከይሰኣን። ባሕሪ ዓራታ፣ ባሕሪ ዓራታ፣ ባሕሪ ዓራታ፣ ባሕሪ ዓራታ፣ እዛ ጓል ባሕሪ፣ ባሕሪ ዘመታ። እዛ ጓል ባሕሪ፣ ባሕሪ ዘመታ። ክቡራት ተኸታተልቲ ጨና ኣዳም፣ ናይ ሎሚ ትሕዝቶ እዚ ትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ሰሙን ብኻልእ ኣርእስቲ ደጊምና ክንራኸብ ኢና። ክሳብ ሽዑ ሰሰናዩ ንኹልና። ደሓን ቀንዩ። ድሕሪት ነኸሶም ሃደሙ፣ ኣብ ምድረ በዳ ተጠልሙ፣ ኣብ ባሕሪ ኣትዮም ሃጠሙ፣ ወረስ ሓግዮሞ ከረሙ። ኣብ ጉድጓዶ ነፍሲ ትጠፍእ፣ ካብ ሓውስ ሓዊ ክኸፍእ። ኣንታ ሰብ ንሰቡ ረገጾ፣ ትደግመናስ መን ዝቐለጾ? ዘይስማዕ ዶ ኾይኑ ትላገጾ? ዓንጾ ዓንጾ ንዘይብሉ ማዕጾ። ዋይ ተፈላሊና፣ ኦይ ኣብ ስነ ሓሳብ፣ ዋይ ምስ ክውንነት፣ ኦይ ኣብ ምውሳብ፣ ዋይ ዓወት ሰኣኑ ሓፋሽ ከይሰኣን። ባሕሪ ዓራታ፣ ባሕሪ ዓራታ፣ ባሕሪ ዓራታ፣ ባሕሪ ዓራታ፣ እዛ ጓል ባሕሪ፣ ባሕሪ ዘመታ። እዛ ጓል ባሕሪ፣ ባሕሪ ዘመታ። መልእኽታትኩም ናብ ሬድዮ ኤረና። ኣብዚ መደብ እዚ ካባኹም ካብ ሰማዕትና ንዝመጹ ርእይቶ፣ ነቐፌታ፣ መኣረምታን ካልእን ዝቐርበሉ መደብ እዩ። ኣጋ ወጋሕታ ድቕድቒ ጸልማት፣ ድፍረት ተዓጠቕ ዘክር ስውኣት፣ መሪር ቃልሲ ጥቓ ምዕዋት። ድፍረት ተዓጠቕ ኣይትረስዕ ንስውኣትና እያ። ተረሲዖም ድዮም እቶም ጀጋኑ ብጾትና ኣብ ኲናት ዝኣትዉ እናዓንደሩ ዝላ፣ ጥይት ጸላኢኦም ፍጹም ዝመስሎም ጓይላ እናተባህለ ኣብ ግዜ ቃልሲ ዝዝመርን ዝድመጽን ዝድረፍን ዝግጠምን ዝጸሓፍን ዝነበረ ታሪኽ ናይ ኤርትራውያን እዩ። ያ ኤርትራዊ ሰላምታና ኣይረሳዕናን። ዝኸበርክንን ዝኸበርኩምንን ኣሕዋት ኣባላት ሬድዮ ኤሬና፣ ሓንቲ ዋዕሮ ከዓ ሓዊስኩም ኣለኹም። ማሻላህ፣ ዋዕሮታት ምሕዋስ ከማን ኣይትሕመቑ። ወይኒ ስሌማን ዋዕሮ ኣላ፣ ሓንቲ ሓብታ ከዓ ዋዕሮ ወሲኻ ኣላ። የላ ንቐጽል ጥራሕ። እንታይ ድየ ክብል ደልየ ንምዃኑ፣ ኣነ ሚካኤል ካብ ሃገረ ጀርመን ካብ ከተማ ኑርንበርግ። እዚ ሰናይ መዓልቲ ታሪኽ ናይ ጀብሃ ዘይኮነ፣ ታሪኽ ናይ ተጋድሎ ሓርነት ኤርትራ ዘይኮነ፣ ታሪኽ ናይ ELF ዘይኮነ፣ ታሪኽ ናይ ህዝቢ ኤሪትራ፣ እቲኦም ምዑታት ተቓለስቲ ታሪኽ ዝሰርሕሉ መዓልቲ ተጎሩባ። መጋቢት 15 1964፣ ወርሒ መጋቢት 64 ተጎሩባ ዓባይ ሓበን ተባሂሉ ዝተዘመረላን ዝተጻሕፈላን ዝተደርፈላን ታሪኻዊ ዕለት እዩ። እዚ ታሪኽ እዚ ናይ መን እዩ? ታሪኽ ናይ ጀብሃ ኣይኮነን። ታሪኽ ናይ ህዝቢ ኤሪትራ እዩ። እቲኦም ምዑታትን ተቓለስትን ንእስነቶም ኣብ ሜዳ ዘብለዩ ኤርትራውያን ካብ 61 ክሳብ 91 ታሪኽ ናቶም እዩ። ታሪኽና ግን ኣብዚ ግዜ እዚ ኣብ እንታይ ኩነታት ከም ዘሎ ንማንም ዝዝንግዕ ታሪኽ ኣይኮነን። ታሪኽ ኩሉ ግዜ እንተ ደኣ ደፊንካዮ በሎኽ ኢሉ ዝወፅእ ታሪኽ እዩ። ኣብ 64 እቲ ዓወት ናይ ተጎሩባ ታሪኽ ናይ ህዝቢ ኤሪትራ ስለ ዝኾነ፣ ዓወት ናይ ህዝቢ ኤሪትራ ስለ ዝኾነ፣ በቲኦም ጀጋኑ ተቓለስቲ ዓወት ዝተፈጸመ ስለ ዝኾነ፣ ኩሉ ግዜ ኣብ ልብናን ኣብ ክብርናን ታሪኽ ዘለዎ ታሪኽ እዩ። ሃሎ፣ ስመይ ኣሸብር ተወልደ ይበሃል። ዝነብረሉ ዓዲ ካብ ኣሜሪካ እዩ። ኣብዛ ዝሰማዕክዋ ኢንተርቪ ንኣቶ ስይም ኢንተርቪ ዘግበርኩምላ ብጣዕሚ ሃናፂ ዝኾነ ዘረባን ዕድልን እዮም ይዛረቡ ነይሮም። ስለዚ ኣብኣ ኣነ ብዙሕ ድጋፍ ኣለኒ። ዝተረፈ እዚ ኣገልግሎት እዚ ሬድዮ ኤረና ንህዝቢ ብጣዕሚ ሃናፅን ኣገዳስን ዝኾነ ፈጢርኩሞ ዘለኹም ደስተኛ እየ። ቻው። ሰላማት ሰላማት ደቂ ኤረይ፣ ካብ ዝነኣስኩም ክሳብ ዝዓበኹም ኩላትኩም ከመይ ኣለኹም? ሰላምን ጥዕናን ዘለዎ ህይወት ትመርሑ ክትህልዉ በዓል ምሉእ ተስፋ እየ። እምበኣርከስ ንሕጂ ክብሎ ደልየ ዘለኹ ንእሽተይ ብዛዕባ ኮሮና ቫይረስ እዩ። ገለ ንእሽተይ ግጥሚ ክፍትን ኢለ ሓሲበ። ኮሮና ዶ በሉኻ? ኮሮና ዶ በሉኻ? ኣይ ክጥዕም ትሽምካ። ኣጀማምራኻ ልክዕ ከም ጸወታ ካርታ ኮይኑ ይስምዓካ። ቀስ እንዳበልካ ግን በጽቢጽካያ ዓለም። ኩለን ማዕከናት ዜና ናይ ዓለምና ከጋውሓ ክትሰምዕ እንከለኻ ከመይ ከመይ ነገሩ ስቕ ኢሉ ሕልሚ ኮይኑ ይስምዓካ። እቲ ዝገርመኒ ኸኣ እቶም ፈላጣት ኢና ምሁራት ኢና ዝብሉ ሸገርገር ክብሉ ክትርኢ እንከለኻ ስቕ ኢሉ እዩ ዝገርመካ። ብዝኾነ ደቂ ኤረይ ዘረባ ከየብዝሓልኩም ሓደ ነገር ክላወበኩም። እቲ ንሰማይ ዘርጊሕዎ ዘሎ ፈጣሪ ብዘይ ዓንዲ ከም ዘቖሞ ኣይ ኣይትረስዑ ኢኹም። እምበኣርከስ ደቂ ኤረይ ኣጆና ኣጆና። ክቡራትን ክቡራንን ከመይ ኢልኩም ቀኒኹም? ኣብ ስራሕኩምን ጥዕናኹምን ጽቡቕ ንኽትህልዉ እናተመነኹ፣ እስከ ብዛዕባ ሃገርና ኤርትራ እንታይ ይበሃል ኣሎ ኣብዚ ተነቃፊ እዋን ንርኤ። ሕራይ እምበኣር ኣሕዋት፣ ኣብዚ ዘለናዮ እዋን ብዛዕባ እዛ ኤርትራ እናተባህለት ትጽዋዕ ዘላ ሃገር ካብ ዝተፈላለዩ ውልቀ ሰባት ይኹኑ መንግስታት ብዙሕ ጽቡቕ ይኹን ሕማቕ መዓልታዊ ከም ንሰምዕ ጥርጥር የብለይን። እንተ ደኣ ብግቡእ ንከታተል ኣለና ኮይንና፣ ኣብ ዝሓለፈ ገለ ሳምንታት ካብ ዝተፈላለዩ ኤሊት መራሕቲ ወያነ ነበር ብዙሕ ዘድለን ዘየድለን ንክንዛረበሉ ዘሕፍር እሞ ድማ ሓቅነት ዘይብሉ ክንገረና ቀንዩ። ኣንቱም ገዲሚን መራሕቲ ወያነ ነበር፣ እስከ ብጭብጥን ክውንነትን ክሕበረኩም፣ ብመጀመርያ መን እዩ ጸላኢኹም ነጽሩ። ኣነ ከም ዝመስለኒ እቲ ወዲ ዓድኹም ተንቤናይ ኣብ 2018 ጌም ኦቨር ዝበለኩም ጸላኢኹም ንሱ እምበር ህዝቢ ኤርትራ ኣይኮነ፣ ጀብሃ ኣይኮነት። ህዝቢ ኤርትራ ምስ ተራ ህዝቢ ትግራይ ባእስን ጽልእን ከም ዘይብሉ ኣብ ዝሓለፈ ኣንፊ ጩራ ሰላም ተራእዩሉ ዝነበረ ኣብ 2018 ኣመስኪሩ እዩ። ካብኡ ተረፈ እዚ ብኣቶ ስብሓት ነጋ ክዝረብ ዝቐነየ ዘይተኣደነ ጸለመ ኣብ ርእሲ ተጋድሎ ሓርነት ኤርትራ ጀብሃ ንዘይተንከፈካ ምትንካፍ ነውርን ኣጸያፍን ከም ምዃኑ እናሓበርኩ፣ ካብ ዜሮ ተበጊሰ ዘይኮንኩስ ካብ ኣበሃህልኡ ኣቶ ስብሓት ነጋ ተበጊሰ ናተይ ናይ ባዕለይ ርእይቶን መልስን ከም ምዃኑ ንሰማዕቲ ክሕብር እደሊ። እምበኣር ካብቲ ገለ ዝበሎ ካብ ምንታይ ተበጊሱ ኣብዚ እዋን እዚ የልዕሎ ኣሎ እውን ኣይርዳእካን እንድዩ። እሱ ከም ዝበሎ ግን ኣብ ግዜያት ሓርነታዊ ቃልስታትና ጀብሃ ዝተባህለት ውድብ ምስ ሃገራት ኣዕራብ ኮይኖም ቃልስታትና ንምዕንቃፍን ንምብርዓንን ብዙሕ ጽዒሮም ኢልካ ኣብዚ እዋን እዚ ምትንባህ ንምንታይ ተደልየ? እምበኣር ኣቶ ስብሓት ነጋ ዝረሳዕካዮ ጉዳይ ስለ ዘሎ እስከ ከዘኻኽረካ ወይ ደኣ ኣብ ክንዲ ዝኸለስኩስ ኢደይ ተነኸስኩ ኮይኑ እምበር ኣይዝከረካን ድዩ? ኣብ ግዜያት 1976 77 ኣቢሉ ይኸውን ጽቡቕ ርኽክባት ምስ ጀብሃ ኣብ ዝነበረኩም እዋናት ስንቂ ይኹን ካልእ ሎጂስቲካዊ ነገራት ብመስመር ጀብሃ ጋሽ ሱዳን፣ ሱዳን ጋሽ ክትመላለሱ እንከለኹም መን ድዩ ኣብ ጽንኩር እዋን ዝተሓባበረኩም ነይሩ? ካን ክሕድ? እዚ ድምፂ ራድዮ ኤረና እዩ። ሄሎ፣ ሬድዮ ኤረና፣ ሽመይ ሜሮን ስዩም፣ ካብ ሲያትል። ቀጺለ ክህቦ ሓሳብ ዘለኹ፣ ለንቅነ ብዙሕ ኣብዚ ሶሻል ሚድያ ንሰምዖ ዘለና ወያነ፣ ወያነ፣ ወያነ ጥራይ በዚሑ፣ ደብረጽዮን ከምዚ ኢሉ፣ ከምዚ ኢሉ፣ ከምዚ ኢሉ እዩ ዘሎ እሞ፣ ኤርትራውያን ሕጂ እውን ሓደ እንድሕር ዘይኮንና፣ ብዙሕ ነገር ክወርደና እዩ። እዚ ናይዚ ኩሉ ዝገብር ዘሎ እቲ ኣብ ኤርትራ ዘሎ ስርዓት ፈላልዩና፣ ከም ዘይንሰማማዕ ገይሩና፣ ንሕና እውን ነቲ ዘይምስምማዕስ ቅሩባት ኮይንና፣ ዘይንሰማማዕስ ተሰማሚዕና ዝበሃል ኣበሃህላ ኣሎ እሞ፣ እንደ ሓቂ መስል ይገርም እዩ። ክትሰማማዕ እንድሕር ዘይትኽእል ኮንካ፣ ኩሉ እዩ ዝስዕረካ። ዘሊልና ናብ ወያነ ጥራይ ኢና። ኩልና እቲ መንግስቲ ኣብ ኤርትራ ዘሎ ወያነ ብል፣ ንሕና እውን ወያነ ንብል፣ ኣልሚድና። ኢሳያስ ወያነ፣ ወያነ፣ ወያነ ብል፣ ህዝቢ ኤርትራ ኸዓ ወያነ፣ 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 ወያነ። መን ጸላኢ ምዃኑ ከማን ሎምሲ ጠፊእዎ። ከምኡ እዩ ዝመስል። ካብ ኤርትራ ዘጥፍኦ ዘሎ፣ ኣብ ኤርትራ ምንባር ከሪእዎ ዘሎ፣ እቲ ኣብ ኤርትራ ዘሎ ስርዓት እዩ። ወያነ ኣይኮነን። ወያነ ዓዶም ኣለዎም፣ ንሕና እውን ዓድና ኣለና። ዓድና ከነኽብራን ክንሕልዋን ዘለና ንሕና ኤርትራውያን ኢና። ኢሳያስ ወያነ ተበለ፣ ንሕና እውን ተተኸተልናዮ፣ መጥፊእና እምበር ኣይጠቕመናን እዩ። ይገርመካ እዩ ሓደ ሓደ ግዜስ። ብዙሓት ኣለዉ ተቃወምቲ ኢልና በሃልቲ ወያነ ክብሉ ዝውዕሉ። ንወያነ ድዮም ዝቃወሙ? ነቲ ኣብ ኤርትራ ዘሎ ስርዓት እዮም ዝቃወሙ? ኣይርዳእካን እዩ። ኩሉ ህዝቢ ኤርትራ ወያነ ክበሃል ከሎ ብሓደ እዩ ዝመጽእ። ሃገር ከነድሕን ነዚ ዘሎ መንግስቲ ኣብ ኤርትራ ዘሎ ስርዓት ክንቀይር ንቃለስ ክትብል ከለኻ ከዓ ትከፋፈል። ፈውሲ ዝጠፍኦ እዩ ዝመስል፣ መድሃኒት ጠፊእዎ ኣሎ። ሃሎ ሬድዮ ኤረና፣ ብመጀመርያ ዝኸበረ ሰላምታይ ይብጻሕኩም። ኣስዕብ ኣቢለ ድማ፣ በዚ ቀዳማይ ጀነራል ነበር ናይ ኢትዮጵያ ጻድቃን ገብረትንሳኤ ዝተባህለ ዝዛረቦ ዝነበረ ዘረባ ብጣዕሚ ዘገርም እዩ። ውግእ ኣይተርፍን እዩ፣ ዓሰብ ይግብኣና እዩ ብዝብል ዘረባ ይዛረብ። ንምንታይ እቲ ውግእ ደልይዎ? መጀመርያ ነገር ቅድሚ ህዝባዊ ወያነ ሰውራ ኤርትራ ጀሚሩ ንዕኦም ከማን ኣብ ስልጣን ንክበጽሑ ዓቢ ኣበርክቶ ዝገበረ ህዝቢ ምስኦም ክንደይ መስዋእቲ ከፊሉ ክንደይ ጀጋኑ ተኸፊሎም ኣብ ስልጣን ኣብ ኣዲስ ኣበባ ንክሕዙ ተሓጊዞም ብመካናይዝ ናይ ኤርትራውያን ስጋብ ድምፂ ሓፋሽ ካይተረፈ ብናይ ኤርትራ ሬድዮ እንዳተመወሉ ኣትዮም። እቲ ጥልመት ካይገድፍ ድዩ ከምኡ ዝገብር ዘሎ? መጀመርያ ነገር ነቶም ሒዞሞ ዝነበሩ ስልጣን ካብ ኢትዮጵያ ሰጒጎሞም። ንሕና ብኦም ብምስጓጎም ኣይንሕጎስን ኢና። ብዙሕ መስዋእቲ ከፊሎም እዮም። ብዙሕ ውርደት ሓሊፎም እዮም። ሰሙን ከማና ተሳቂዮም እዮም። ኣብ ክንዲ ብሰላም ገይሩ ብፍቅሪ ገይሩ ኣሕዋት ኢና ኢሉ ተሰማሚዑ ከምቲ ማንም ዓለም ዝነብሮ ክነብር ዝፍትን ሲ ከመይ ክሳብ ክንደይ ዝኣክል ንዕቀት እዩ ኣብ ህዝቢ ኤርትራ ዝረአ ዘሎ? በቲ ሓደ ኣሕዋት ኢና ሓደ ኢና ክብሉ ዝጸንሑ፣ በቲ ሓደ ከዓ ጥው ኢሎም ከዓ ሓይሊ ክንጥቀም ኢና ይብሉ። እንዳ ክጽጉሞም ክጽጉሞም ኣሕዋት ይብሉ፣ እንዳ ክጥዕሞም ክጥዕሞም ከዓ ክንሃርም ክንቀትል። ንምንታይ ደኣ ነቲ መሬት ናይ ኢትዮጵያ ዘይህብዎም ንግብፂ? ንምንታይ ደኣ ነቲ ኣባይ ዘይሰድሎም? ንምንታይ ደኣ ነቲ ለምለም መሬት ናይ ኢትዮጵያ ንዕራብ ዘይህብዎም? ሓንሳብ ንምንታይ ደኣ ኣሎም ደኣ መሬቶም እንዳኽበሩ ሲ መሬት እንዳመን እዮም ክወሩ ዝደልዩ? ከምኡ ዝብል ሕጊ ከሎ ድዩ? ብብዝሒ ሰብ ድሕሪ ኮይኑ ዝኣምኑ ካልእ ሕቶ እዩ። ዓለም ስለ ዝበዝሐ ንሰብ ጉበጦ ዝብል የለን። እሞ ጅቡቲ እንተ ደኣ ትውሕድ ካብ ኤርትራ 500,000 ህዝቢ ዘለዋ ጅቡቲ እንተ ደኣ ትቐርብ እንድሕር ብብዝሒ ኮይኑ ሓደ ጀነራል እየ ዝብል ሲ እሞ ትማሊ ምሳና ብሓደ ተዋጊና ብሓደ ንዋጋ ነርና ብሓደ ንውዕል ነርና ተሰዊእና ብሓደ ኣብ ሽረ ኣብ ጉንጉና ኣብ ትግራይ ኣብ ወሎ ስጋብ ኣብ ቤተ መንግስቲ ዝኣቱ እንዳበልካ ዝጸኒሕካስ ዓሰብ ይግባኣኒ። ከመይ ገይሩ እዩ ዝግብኦም? በየናይ መለክዒ እዩ ዝግብኦም? ከምኡ ዝብል ሕጊ ኣሎ ድዩ? ጽጋብ ድዩ ሰንጭርዎ ሕጂ ከምዚ ዝብል ዘሎ ኣብ ህዝቢ ኤርትራ ዳግማይ ደም ከፋስስ ዝሓስብ ዘሎስ ንህዝቢ ትግራይ ይጠቕሞም ድዩ? ኩናት ከ ንመን ይጠቅም? እንታይ ተጠቒሙ ዝፈልጥ ህዝቢ ትግራይ? ምናልባት እቶም መሳኪን ህዝቢ ትግራይ ወይ ሓንቲ ተጠቐሙን እቶም ሓለፍቲ በሊዖም ሰትዮም ክኾኑ ይኽእሉ እዮም። እቲ ህዝቢ ትግራይ ግን ካብታ ድኽነት ኣይወፀን ዘሎ። ከምታ ቀደሙ ኣብ ውርደት ኣብ ስቓይ ምስ ህዝቢ ኤርትራ ህዝቢ ትግራይ ሰላም እምበር ፍቕሪ እምበር ባእሲን ኩናትን ኣይደልን እዩ። እናማትካ ምጥማት ሲ እንታይ ክኸውን እዩ? እንታይ ክዓብሰሎም እዩ? ዘሕዝን እዩ፣ ብጣዕሚ ዘሕዝን እዩ። ንኩናት ክትሰብኽ ኣብዚ ዕድመ እዚ ሲ ኣየምህረልካን እዩ፣ ኣየጥዕመልካን እዩ። ጀነራል ጻድቃን ነበር። ካብ ምልኪ ናብ ዴሞክራሲ። እምረታዊ መቓን ንሓርነት። ጂን ሻርፕ። ትርጉም ዳንኤል ረዘነ። ተቕዋም ኣልበርት ኣንስታይን። ኣብ ዘይጎነጻዊ ተግባር ኣብ መንጎ ታክቲካውን ስትራቴጂያውያን ዕላማን ዘሎ ፍልልይ ብምዕባይ ወይ ብምንኣስ ናይቲ ክጭበጥ ተደልዩ ዘሎ ዕላማ ክፍለጥ ይከኣል። ስትራቴጂያዊ ዕላማታት ንምዕዋት መጥቃዕታዊ ታክቲካዊ ኣገባባት ምምራጽ ይከኣል እዩ። እዚኣቶም ሓንጸጽቲ ኣብ ልዕሊ ተጻረርቲ ወሰንቲ መጥቃዕትታት ንኽፍንዉ ዘኽእሎም ምቹእ ሃዋሁ ዝፈጥሩሎም መሳርሒታት እዮም። ስለዚ ታክቲካዊ ስርሒታት ዝሕንጸጹን ዝትግበሩን ሰባት ንኩነታት ንምግምጋምን ዝበለጸ ሜላታት ንምምራጽን ዘኽእሎም ጥበብ ዝሰነቑ ክኾኑ ይግባእ። እቶም ተሳተፍቲ ብኣጠቓቕማ ናይቲ እተመርጸ ቴክኒካዊ ጥበባትን ሜላታትን ዝሰልጠኑ ክኾኑ ኣለዎም። ሜላ ዝብል ኣምር ንሓደ ዝተወሰነ መሳርሒ ወይ ኣገባብ ተግባር ዝገልጽ እዩ። ብመንጽር ዘይጎነጻዊ ቃልሲ ክረአ እንከሎ፣ ነቶም ኣብ ምዕራፍ 5 ዝዘርዘርናዮም ዝተፈላለዩ ኣገባባት ተግባር፣ ከምኒ ኣድማ፣ ኣብያ፣ ፖለቲካዊ ሕንገዳን ካልኦትን ዘጠቓለለ እዩ። ኣመዓባብላ ሓላፍነታውን ኣድማዕነትን ስትራቴጂያዊ ውጥን ናይ ዘይጎነጻዊ ቃልሲ፣ ኣብ ጥንቁቕ ኣሰራርዓን ምርጫን ናይ ቀንዲ ስትራቴጂ፣ ስትራቴጂታት፣ ታክቲካትን ሜላታትን ዝተመርኮሰ እዩ። ኣብዚ ምዕራፍ እዚ ዝተገልጸ ቀንዲ ሓሳብ፣ ካብ ምልኪ ናብ ሓርነት ኣብ ዝግበር ቃልሲ ብጥንቃቐ ዘዳሎ ስትራቴጂያዊ ውጥን ኣገዳስነቱ ዝዓዘዘ ምዃኑ እዩ። ብውሕልነት ዘይምውጣን ውድቀት ከስዕብ ይኽእል። ብዕቱብ ዝዳሎ ስትራቴጂያዊ ውጥን ግን ንዘሎ ዓቕሚ ሕብረተሰብ ኣወሃሂዱ ንዕላማታት ሓርነትን ዴሞክራስን ከዐውቶ ይኽእል። ሬድዮ ኤረና። 7፣ ኣወጣጥና ስትራቴጂ። ተኽእሎ ናይ ዓወት ክብ ንምባል፣ መራሕቲ ተቓውሞ ነቲ ጭቁን ህዝቢ ዝሕይል፣ ንመላኺ ስርዓት ኣዳኺሙ ውሑስ ዴሞክራሲ ዝተክል ኣጠቓላሊ መደብ ስራሕ ክቕይሱ የድልዮም። ከምዚ ዝበለ መደብ ስራሕ ንምዕዋት፣ ህልዊ ኩነታትን ዘሎ ኣድማዒ ኣማራጺታትን ብጥንቃቐ ክምዘን ይግብኦ። ካብ ከምዚ ዝበለ ጥንቁቕ ትንተና ሓርነት ከጎናጽፍ ዝኽእል ቀንዲ ስትራቴጂን ዝርዝራዊ ናይ ጎስጓስ ስትራቴጂን ክወጽእ ይኽእል። ዋላ እኳ ተመሳሳልነት እንተለዎም፣ ኣመዓባብላ ቀንዲ ስትራቴጂን ዝርዝራዊ ናይ ጎስጓስ ስትራቴጂን ነብሱ ዝኸኣለ ዝተፈላለየ መስርሓት እዩ። ቀንዲ ስትራቴጂ ምስ ተሓንጸጸ ጥራይ እዩ ዝርዝራዊ ናይ ጎስጓስ ስትራቴጂታት ክሕንጸጽ ዝኽእል። ናይ ጎስጓስ ስትራቴጂታት ንዕላማታት ቀንዲ ስትራቴጂ ከዐውትን ከደንፍዕን ተባሂሉ እዩ ክሕንጸጽ ዝግብኦ። ኣመዓባብላ ናይ ተቓውሞ ስትራቴጂ ንዝተፈላለዩ ሕቶታትን ዕዮታትን ኣብ ግምት ዘእተወ ክኸውን ይግባእ። ብደረጃ ቀንዲ ስትራቴጂን ናይ ጎስጓስ ስትራቴጂን ኣብ ግምት ክኣትዉ ዝግብኦም ነገራት ክፍለጡ ኣለዎም። ሓንጸጽቲ ስትራቴጂያዊ ውጥን ብዛዕባ እቲ ዘሎ ግጭት፣ ብፍላይ ድማ ኣብ ኣካላዊ፣ ታሪኻዊ፣ መንግስታዊ፣ ወተሃደራዊ፣ ባህላዊ፣ ማሕበራዊ፣ ፖለቲካዊ፣ ስነ ኣእምራዊ፣ ቁጠባውን ኣህጉራውን መዳያት ዕሙቕ ዝበለ ፍልጠት ክህልዎም ይግባእ። ስትራቴጂታት ብመንጽር ሓደ ውሱን ቃልስን ድሕረ ባይትኡን እዩ ክሕንጸጽ ዝኽእል። ልዕሊ ኩሉ ነገር፣ ሓንጸጽቲ ስትራቴጂን ዴሞክራስያውያን መራሕትን ንዕላማታት ኣገዳስነትን ናይቲ ቃልሲ ክግምግምዎ ይግብኦም። እቲ ዕላማታት ብሓቂ ክቃለስሉ ዝግብኦም ዶ? ስለምንታይ? ሓቀኛ ዕላማ ናይቲ ቃልሲ ንምውሳን ኣገዳሲ ነገር እዩ። ኣቐዲምና ከም ዝረኣናዮ፣ ነቲ ዘሎ መላኺ ስርዓት ምልጋስ ጥራይ እኹል ኣይኮነን። እቲ ቀንዲ ዕላማስ ምምስራት ናጻ ሕብረተሰብን ዴሞክራስያዊ ስርዓተ መንግስትን እዩ ክኸውን ዘለዎ። ኣብዚ ነጥቢ እዚ እንተ ደኣ ንጹርነት ክህሉ ክኢሉ፣ ንምቕያስ ቀንዲ ስትራቴጂን ዝርዝራዊ ስልትታትን ብኣወንታ ክጸልዎ ይኽእል። ሓንጸጽቲ ስትራቴጂ ብፍላይ ነዞም ዝስዕቡ መሰረታውያን ሕቶታት ክምልሱ ክኽእሉ ኣለዎም። ሓርነት ንምጉንጻፍ ከጋጥሙ ዝኽእሉ ቀንዲ ዕንቅፋታት ኣየኖት እዮም? ንምጉንጻፍ ሓርነት ኣየኖት ረቋሕቲ የቀላጥፍዎ? ሓያል ጎድኒ ናይ መላኺ ስርዓት ኣበይ እዩ? ድኽመታት ናይቲ መላኺ ስርዓት ኣበይ እዮም? ምንጭታት ስልጣን ናይቲ መላኺ ስርዓት ክሳብ ክንደይ ተኣፈፍቲ እዮም? ናይቶም ዴሞክራስያውያን ሓይልታትን ናይ ሓፋሽ ህዝብን ሓያል ጎድንታት ኣየኖት እዮም? ድኽመታት ናይቶም ዴሞክራስያውያን ከመይ ዝበሉ እዮም? ብኸመይ ከ ክእረሙ ይኽእሉ? ኣብቲ ግርጭት ብቐጥታ ተሳተፍቲ ዘይኮኑ ኣካላት ኩነታቶም ከመይ እዩ? ምስ ዴሞክራስያዊ ምንቅስቓስን ምልካዊ ስርዓትን ዝደጋገፉ እንተኾይኖም ከ ብኸመይ ይደጋገፉ? ናይ ኣገባባት ምርጫ። ብደረጃ ቀንዲ ስትራቴጂ ሓንጸጽቲ ኣየናይ ዓይነት ኣገባብ ቃልሲ ክኽተሉ ከም ዘለዎም ክውስኑ ይግባእ። ከም ወተሃደራዊ ቅዲ ኲናት፣ ደባይ ኲናት፣ ፖለቲካዊ ኣብያን ካልኦት ቴክኒካትን ናይ ቃልሲ ብልጫታቶምን ሕጽረታቶምን ክግምገም ይግባእ። ሓንጸጽቲ ስትራቴጂ ኣገባባት ቃልሲ ኣብ ዝመርጹሉ ግዜ እዚ ዝስዕብ ሕቶታት ኣብ ግምት ክኣቱ ኣለዎ። እቲ ተመሪጹ ዘሎ ኣገባብ ቃልሲ ምስ ዓቕሚ ናይቶም ተቓለስቲ ዝመጣጠን ድዩ? እቲ ዝምረጽ ቴክኒክ ንዓቕሚ ናይቲ ተዓብሊሉ ዘሎ ሕብረተሰብ ክጥቀመሉ ይኽእል ዶ? እቲ ቴክኒክ ኣብ ድኹም ጎድኒ ናይቲ ምልካዊ ስርዓት ዘተኮረ ድዩ ወይስ ኣብ ሓያል ጎድኑ? እቲ ኣገባባት ነቶም ተቓለስቲ ርእሰ ምርኮሳ ከማዕብሉ ዶ ይሕግዞም ወይስ ተጸበይቲ ናይ ደገ ሓገዝ ይገብሮም? ብዛዕባ እቲ ዝምረጽ ኣገባባት ከመይ ዝበለ ናይ ቅድሚ ሕጂ ተመክሮ ኣሎ? እቲ መስርሕ ኣብ ቃልሲ ክህሉ ንዝኽእል ሞትን ዕንወትን የጋድዶ ዶ ይንክዮ? እቲ ዘሎ ምልካዊ ስርዓት ተሳዒሩ ብኻልእ መንግስቲ ምስ ተተክአ፣ እቲ ኣገባብ ኣብ ዓይነት ናይቲ ዝመጽእ መንግስቲ ከመይ ዝበለ ሳዕቤን ክህልዎ ይኽእል? ኣሉታዊ ሳዕቤናት ክህልዎ ዝኽእል ኣማራጺታት ካብቲ ቀንዲ ስትራቴጂ ክእለ ኣለዎ። ኣብ ዝቐደመ ምዕራፋት፣ ፖለቲካዊ ኣብያ ካብ ካልእ ዓይነት ኣገባባት ቃልሲ ብተዛማዲ ዝሓሸ ብልጫታት ከም ዘለዎ ጠቒስና ኔርና። ሓንጸጽቲ ዘለዎም ፍሉይ ናይ ግርጭት ኩነታት ገምጊሞም፣ ፖለቲካዊ ኣብያ ነቲ ኣብ ላዕሊ ዝተዘርዘረ ሕቶታት ኣወንታዊ ምላሽ ክህብ ዝኽእል ምዃኑን ዘይምዃኑን ክምርምሩ ይግባእ። ሬድዮ ኤረና። ውጥን ንዴሞክራሲ። ሓደ ክርሳዕ ዘይብሉ ነገር እንተሎ፣ ናይ ቀንዲ ስትራቴጂ ዕላማ ንምልካዊ ስርዓት ምእላይ ጥራይ ዘይኮነ፣ ዴሞክራስያዊ ስርዓት ተኺልካ ምልኪ ከም ዘይድገም ምርግጋጽ እዩ። ነዚ ንምርግጋጽ፣ እቲ ዝምረጽ ኣገባብ ቃልሲ፣ ስልጣን ኣብ ምሉእ ሕብረተሰብ ክዝርግሓሉ ዝኽእል መገዲ ክፈጥር ኣለዎ። ኣብ ምልካዊ ስርዓት ሕብረተሰብን በርጌሳዊ ማሕበራትን ፈጺሙ ተዳኺሙ፣ መንግስቲ ግን ኣዝዩ ሓይሉ እዩ ዝጸንሕ። እዚ ዘይምዕሩይነት እዚ ክሳብ ዘይተወገደ ኸኣ፣ እቶም ስዒቦም ዝመጹ ሓደስቲ መራሕቲ ከምቶም ቅድሚኦም ዝነበሩ መለኽቲ ካብ ምዃን ዝዓግቶም የብሎምን። ስለዚ ዕልዋ መንግስቲ ወይ ድማ ሰውራ ላዕለየ ላዕሊ ጥራይ ክኸውን እኹል ኣይኮነን። ኣብ ሓምሻይ ምዕራፍ ከም ዝረኣናዮ፣ ፖለቲካዊ ኣብያ ህዝቢ ኣንጻር ምልኪ ከም ዝለዓል ብምግባር፣ ኣብ ሕብረተሰብ ምዕሩይ ዝርጋሐ ኣድማዒ ስልጣን ንኽህሉ ይሕግዝ። እዚ ብዝተፈላለየ ኣገባባት ክፍጸም ይከኣል። ዓቕሚ ዘይጎነጻዊ ቃልሲ ከጥሪ ዝኸኣለ ሕብረተሰብ፣ ነቲ ምልካዊ ስርዓት ብቐሊሉ ክጸዓደሉን ክንብርከኸሉን ስለ ዘይክእል፣ እቲ ስርዓት ከም ድላዩ ክጭቁን ኣይክእልን። እቲ ሕብረተሰብ ንስልጣን ናይቲ መላኺ ስርዓት ዝምከተሉን ግብረ መልሲ ዝህበሉን ደርማስ ዓቕሚ ከማዕብል ይኽእል። ብተወሳኺ፣ ብፖለቲካዊ ኣብያ ህዝባዊ ስልጣን ምስ ዝድንፍዕ፣ ናጻ ማሕበራት የሐይሎ። ስልጣን እንተ ደኣ ሓንሳብ ብግቡእ ክዕየየሉ ጀሚሩ፣ ቀልጢፉ ይጠፍእን እዩ። ኣብቲ ቃልሲ ዝጥረ ፍልጠትን ተመክሮን፣ እቲ ሕብረተሰብ ንዝኾነ ኣብ መጻኢ ክረአ ዝኽእል ምልካዊ ስርዓት ከም ዘይንብርከኽ ይገብሮ። ከምዚ ዝበለ ምቅይያር ኣብ ሚዛን ሓይሊ፣ ኣብ ሕብረተሰብ ነባሪ ዴሞክራሲ ናይ ምትካል ተኽእሎ የዛይዶ። ናይ ወጻኢ ሓገዝ። ጎኒ ጎኒ ምድላው ቀንዲ ስትራቴጂ፣ ውሽጣዊ ተቓውሞን ናይ ደገ ጸቕጥን ኣብ ምእላይ ምልካዊ ስርዓት ዘለዎ ተራ ምግምጋም ኣገዳሲ እዩ። ነዚ ብዝምልከት፣ እቲ ቀንዲ ሓይሊ ናይ ቃልሲ ካብ ውሽጢ ዝመንጨወ ክኸውን ከም ዘለዎ ኣቐዲምና ገሊጽናዮ ነይርና። ደጋዊ ሓገዝ ዘድሊ እንተኾይኑ እውን በቲ ዘሎ ውሽጣዊ ቃልሲ ዝተደረኸ ክኸውን ይግብኦ። ኣብ ሰብኣዊ፣ ሞራላውን ሃይማኖታዊን መዳያት ዘተኮረ ኣንጻር ምልካዊ ስርዓት ዝቐንዕ ኣህጉራዊ ሓገዝ ክሕተት ይከኣል እዩ። ብመንግስታትን ኣህጉራዊ ውድባትን ኣንጻር ምልካዊ ስርዓት ዲፕሎማስያዊ፣ ፖለቲካውን ቁጠባውን እገዳታት ንኽግበር ጻዕርታት ክገብር ይከኣል። እዚ ብዝተፈላለየ ኣገባባት ክትግበር ይኽእል። ወተሃደራዊ ኣጽዋርን ካልእ ቁጠባዊ ነገራትን ንኸይሽየጥን ንኸይዕደግን ምኽልካል፣ ዲፕሎማስያዊ ተፈላጥነት ምጉዳል ወይ ዲፕሎማስያዊ ርክብ ምብታኽ፣ ኣብቲ ሃገር ቁጠባዊ ምትሕግጋዛትን ወፍርን ምእጋድ፣ ንምልካዊ ስርዓት ካብ ኣህጉራዊ ውድባትን ኣካላትን ውድብ ሕቡራት ሃገራትን ምግላፍ ዘጠቓለለ ክኸውን ይኽእል። ብተወሳኺ ነቶም ዴሞክራስያውያን ሓይልታት ቀጥታዊ ሓገዝ፣ ናይ መራኸብን ፋይናንስን ዘጠቓለለ ኣህጉራዊ ደገፍ ክግበረሎም ይኽእል። ቅየሳ ቀንዲ ስትራተጂ። ህሉው ኩነታት፣ ኣማራጺታትን ተራ ናይ ወጻኢ ደገፍን ድሕሪ ምግምጋም፣ ቀየስቲ ቀንዲ ስትራተጂ እቲ ቃልሲ ብኸመይ ኣገባብ ከም ዝካየድ ዘርኢ ሓፈሻዊ ስእሊ ክነድፉ ይግባእ። እቲ ውጥን ካብ ህሉው ኩነታት ጀሚሩ ክሳብ ሓርነትን ምትካል ዴሞክራስያዊ ስርዓትን ንዘሎ ጉዕዞ ዘንጸባርቕ ክኸውን ኣለዎ። እቲ ቀንዲ ስትራተጂ ኣብ ዝሕንጸጸሉ ግዜ፣ ቀየስቲ ዝተፈላለየ ሕቶታት ክሓቱ ኣለዎም። እዞም ዝስዕቡ ሕቶታት፣ ማለት ካብቶም ኣቐዲምና ዝረኣናዮም ብዝሰፍሐ መገዲ፣ ንፖለቲካዊ ኣብያ ዝኸውን ቀንዲ ስትራተጂ ኣብ ዝቕየሰሉ ግዜ እንታይ ዓይነት ነጥብታት ኣብ ግምት ክኣትዉ ከም ዝግባእ ዘብርሁ እዮም። እቲ ነዊሕ ዝጠመተ ቃልሲ ብኸመይ ይጅምር? እቲ ጭቁን ህዝቢ ዋላ ብዝተወሰነ ዓቕሚ ብኸመይ ነብሰ ምትእምማን የሐየልን ሓይሉ ደሊቡ ንምልካዊ ስርዓት ክገጥም ይኽእል? ምስ ግዜን ተመክሮን ኣጠቓቕማ ሕንገዳን ኣብያን ኣብቲ ሕብረተሰብ ብኸመይ ክምዕብል ይኽእል? ንዓቕሚ ምልካዊ ስርዓት ድሪትካ ሕብረተሰብ ዴሞክራስያዊ ሓይሊ ክድልበሉ ዝኽእል ጎስጓሳትን ዕላማታቱን ብኸመይ ይትግበር? ብኣንጻር ናይቲ ዘሎ ምልኪ ዝሰረራ ነጻ ማሕበራት ኣለዋ ዶ? እንተለዋኸ ኣብ ቃልሲ ሓርነት ብኸመይ ከበርክታ ይኽእላ? እቲ ቀንዲ ምልካዊ ስርዓት ኣብ ዘለወሉ እውን እንተኾነ፣ ኣየኖት ትካላት ሕብረተሰብ ካብቲ ስርዓት ክምንዝዓ ይኽእላ? ወይ እውን ንምዕዋት ዴሞክራስያዊ ዕላማታት ብኸመይ ዝበላ ሓደስቲ ትካላት ክህነጻ ይኽእላ? ናይ ተቓወምቲ ውድባዊ ርትዕን ብኸመይ ክምዕብል ይኽእል? ተሳተፍቲ ብኸመይ ክስልጥኑ ይኽእሉ? ኣብቲ ቃልሲ እንታይ ዓይነት ንዋት፣ ማለት ምወላ፣ መሳለጥያ ወዘተ የድሊ? ነቲ ሕብረተሰብ ኣብ ምልዓል እንታይ ዓይነት ኣርማታት ዝያዳ ኣድማዕነት ይህልዎ? ኣብ ከመይ ዝበለ ደረጃን ብኸመይ ዝበለ መገድን እዮም ምንጭታት ስልጣን ናይቲ ስርዓት ብዘየዳግም መልክዕ ክዳኸሙን ክነጽፉን ዝኽእሉ? እቲ ተቓዋሚ ሓይሊ ግቡእ ዘይጎነጻዊ ዲሲፕሊንን ኣብያን ብማዕረ ዓቂቡ ብኸመይ ክቕጽል ይኽእል? ኣብ መስርሕ እቲ ቃልሲ ሕብረተሰብ ዘድልዮ መሰረታዊ ጠለባት ብኸመይ የማልእ? ኣብ መስርሕ ናይቲ ግርጭት ስነ ስርዓት ብኸመይ ክሕሎ ይኽእል? ዓወት እናተቓረበ ብዝኸደሉ እዋን፣ እቲ ስዒቡ ዝመጽእ መሰጋገሪ መድረኽ ብሰላም ምእንቲ ክሰጋገር ዝሕግዝ ትካላዊ ሰረት ብኸመይ ይንጸፍ? ሓደ ክዝንጋዕ ዘይብሉ ነገር እንተሎ፣ ንኹሉ ሓርነታዊ ቃልስታት ከገልግል ዝኽእል ንድፊ ስትራተጂ ክህሉ ወይ እውን ክሕንጸጽ ከም ዘይክእል እዩ። ንነፍሲ ወከፍ ምልካዊ ስርዓት ንምውዳቕን ዴሞክራስያዊ ስርዓት ንምትካልን ዝካየድ ቃልሲ ዝተፈላለየ እዩ። ኣብ መንጎ ክልተ ኣብነታት ውጹእ ተመሳሳልነት ክህሉ ኣይክእልን። ነፍሲ ወከፍ ምልካዊ ስርዓት ነናቱ ውልቃዊ ጠባያት ስለ ዝህልዎ፣ ዓቕሚ ናይቶም ተቓለስቲ እውን ብኡ መጠን ዝተፈላለየ ክኸውን ናይ ግድን እዩ። መራሕቲ ፖለቲካዊ ኣብያ ነቲ ሰውራ ስትራተጂ ኣብ ዝቕይስሉ ግዜ፣ ብዛዕባ ኩነታት ናይቲ ግርጭት ጥራይ ዘይኮነ፣ ብዛዕባ ዘሎ ኣማራጺታት ቃልሲ እውን ዓሚቕ ፍልጠት ክህልዎም ይግባእ። እቲ ቀንዲ ስትራተጂ ብጥንቃቐ ምስ ተሓንጸጸ፣ ብዝሰፍሐ ክዝርጋሕ ይግብኦ። እቲ ኣብ ቃልሲ ዝሳተፍ ህዝቢ ነቲ ሓፈሻዊ ትሕዝቶን መምርሕታትን ምስ ዝፈልጦ ብዝያዳ ንኽዋሳእ ይድረኽ። ተሳተፍቲ ኣፍልጦ ምስ ዝህልዎም ፍናኖም ክብ ይብል፣ ድሌቶምን ተሳታፍነቶምን ይዓዝዝ። መልእኽቲ እውን ብዛዕባ ሓፈሻዊ ሕንጻጻትን ትሕዝቶን ናይቲ ቀንዲ ስትራቴጂ ምስ ፈለጡ ንጭካንኦም ደረት ክገብሩሉ ይግደዱ። ምኽንያቱ ተመሊሱ ንዕኦም ዝወቅዕ ፖለቲካዊ ሳዕቤናት ክህልዎ እዩ ዝብል ስግኣት ስለ ዘሕድሩ። ብዛዕባ ፍሉይ ጠባያት ናይቲ ቀንዲ ስትራቴጂ ዘሎ ኣፍልጦ ክብ ምስ ዝብል፣ ኣብ ውሽጢ እቲ መላኺ ስርዓት ናይ ምስላምን ተቓውሞን ተርእዮታት ከም ዝቀላቐል ይገብር። ሓንሳብ እቲ ንኣተኣላልያ ምልክን ምትካል ዴሞክራስያዊ ስርዓትን ዝምልከት ቀንዲ ስትራቴጂ ምስ ጸደቐ፣ እቶም ተቓለስቲ ንትግባርኡ ከሐይሉን ክሰርሑን ኣለዎም። ኣብ ኣዝዩ ዝተወሰነ ኣጋጣሚታት ጥራይ እዩ እቲ ቃልሲ ካብቲ ቀንዲ ስትራቴጂ ክምሕደግ ዝኽእል። እንተ ደኣ እቲ ቀዲሙ ዝተሓንጸጸ ቀንዲ ስትራቴጂ ርኡይ ጉድለታት ተረኺብዎ ወይ እውን ኩነታት ናይቲ ቃልሲ መሰረታዊ ለውጢ እንተ ደኣ ርእዩ፣ ነቲ ቀንዲ ስትራቴጂ ሓንጸጽቲ ክልውጥዎ ኣለዎም። እዚ ክግበር እንተኾይኑ ግን፣ ኣቐዲምካ ጥንቁቕ ገምጋም ክግበር፣ መተካእታ ዝኸውን ቀንዲ ስትራቴጂ ድማ ክዳሎን ክጸድቕን ክኽእል ኣለዎ። ሬድዮ ኤረና። ቅየሳ ስልትታት ጎስጓስ። ነቲ ምልካዊ ስርዓት ኣሊኻ ዴሞክራስያዊ ስርዓት ንምትካል ዝተሓንጸጸ ቀንዲ ስትራቴጂ፣ 1000 ግዜ ብሉጽ እንተኾነ እውን፣ ብቐጥታ ክትግበር ዝኽእል ነገር ኣይኮነን። ንስልጣን ምልካዊ ስርዓት ኣብ ምድኻም ዘገልግል ጎስጓሳት ንምውህሃድ ዝርዝራዊ ስልትታት ክዳሎ ናይ ግድን እዩ። ኣብ ልዕሊ ምልካዊ ስርዓት ስምብራት ዝገድፍ መጥቃዕቲ ንምፍናው ዝተፈላለየ ታክቲካዊ ዕዮታት ስለ ዘድሊ፣ እዚ ዕዮታት እዚ ብግዲኡ ብዝርዝራዊ ስልትታት እዩ ዝወሃሃድ። እቲ ታክቲካትን ሜላታትን ንዕላማ ነፍሲ ወከፍ ስልቲ ብዘዕውት መገዲ ብጥንቃቐ ክምረጽ ኣለዎ። ኣብዚ ከነተኩረሉ ደሊና ዘለና ነጥቢ እቲ ንስልቲ ዝምልከት መዳይ እዩ። ልክዕ ከምቶም ቀንዲ ስትራቴጂ ዝሕንጽጹ መራሕቲ፣ ስልትታት ጎስጓስ ዝሕንጽጹ ቀየስቲ እውን ብዛዕባ ባህርያት፣ ኩነታትን ኣጠቓቕማን ናይቲ ዝመርጽዎ ቴክኒካት ቃልሲ እኹል ኣፍልጦ ዘለዎም ክኾኑ ይግባእ። ልክዕ ከምቲ ኣዘዝቲ ሰራዊት ወተሃደራዊ ስትራቴጂ ክሕንጽጹ እንከለዉ፣ ብዛዕባ መሸከላት ሓይሊ፣ ታክቲካት፣ ሎጂስቲክስ፣ ኤምዳድ፣ ቅርጸ መሬትን ካልእን ክግደሱ ዝግባእ፣ ሓንጸጽቲ ፖለቲካዊ ኣብያት ድማ ብዛዕባ ባህርይን ሕግታትን ዘይጎነጻዊ ቃልሲ ኣዳቒቖም ክፈልጡ ይግባእ። ብዛዕባ ዘይጎነጻዊ ቃልሲ ፍልጠት ምድላብ፣ ኣብዚ ጽሑፍ እዚ ቀሪቡ ዘሎ ምኽርታት ምግንዛብ፣ ነቲ ዘልዓልናዮ ሕቶታት ዝወሃብ መልስታት፣ ኩሉ ሙሉ ምስ ሕቡር ተበላሓትነት ተደሚሩ ጥራይ እዩ ስልትታት ኣብ ምቕያስ ክሕግዝ ዝኽእል። ኣብ እተወሰነ ናይ ተቓውሞ ጎስጓስ ዘገልግል ስልትታት፣ ከምኡ እውን ነዊሕ ዝጠመተ ናይ ሓርነታዊ ቃልሲ መደባት ዝቕየሱ ሓንጸጽቲ ፖለቲካዊ ኣብያ፣ ነዚ ዝስዕብ ነጥብታት ኣብ ግምት ከእትዎ ይግባእ። ዕላማታት ናይቲ ጎስጓስን ኣበርክትኡ ኣብ ትግባረ ናይቲ ቀንዲ ስትራቴጂ ምውሳን። ንዝተመርጸ ስልትታት ኣብ ምትግባር ዘገልግሉ ዝበለጹ ሜላታትን ፖለቲካዊ መሳለጥያታትን ምልላይ። ኣብ ነፍሲ ወከፍ መደብ ናይ ሓደ ዝተወሰነ ጎስጓሳዊ ስልቲ፣ ኣብ ልዕሊ ምንጭታት ስልጣን ናይቲ መላኺ ስርዓት ኣድማዒ ጸቕጢ ክፈጥሩ ዝኽእሉ ቴክኒካትን ሜላታትን ምውሳን ኣገዳሲ እዩ። ዓበይቲ ዕላማታት ክዕወት ዝኽእል፣ ደቀቕቲ ስጉምታት ብጥንቃቐ ምስ ዝምረጽን ዝትግበርን ምዃኑ ክዝንጋዕ የብሉን። ቁጠባዊ ሕቶታት ምስቲ መሰረታዊ ፖለቲካዊ ቃልሲ ብኸመይ ከም ዝዛመድ ምውሳን። ኣብቲ ቃልሲ ቁጠባዊ ሕቶታት ዝዕብልል እንተመሲሉ፣ እቶም ሕቶታት እዚኣቶም ድሕሪ ውድቀት ምልካዊ ስርዓት ጥራይ ክፍትሑ ዝኽእሉ ምዃኖም ምግንዛብ። እዚ ምስ ዘይግበር ግን፣ ኣብቲ መሰጋገሪ መድረኽ ቅጽበታዊ ፍታሕ ክመጽእ ስለ ዘይክእል፣ ዘይዕግበትን ፖለቲካዊ ቃሓርን ክኽሰት ይኽእል። ከምዚ ዓይነት ስምዒት ቁጠባዊ ጸገማት ከርሁ ብዝብል ጉልባብ ሓደስቲ መለኽቲ ንኽበቑሉ ዕድል ይፈጥር። ቃልሲ ተቓውሞ ንምጅማር ከመይ ዝበለ ቅርጺ መሪሕነትን ናይ መራኸቢ ስርዓትን ከም ዘድሊ ኣቐዲምካ ምውሳን። ንተቓለስትን ህዝብን ኣብ ምምራሕ ከመይ ዝበለ ኣገባብ መራኸቢታትን መስርሕ ናይ ኣፈጻጽማ ውሳኔታትን የድሊ? ብዛዕባ ተቓውሞ፣ ዜናን ሓበሬታን ናብ ህዝቢ፣ ሓይልታት ምልካዊ ስርዓትን ኣህጉራውያን ማዕከናት ዜናን ክመሓላለፈሉ ዝኽእል ናይ መራኸቢ ኣገባባት ምፍጣር። ዝቐርብ ጸብጻባት ፈጺሙ ኣብ ሓቂ ዝተመርኮሰ ክኸውን ኣለዎ። ዝተጋነነን ዘይተረጋገጸን ጸብጻባት ንተኣማንነት ናይቲ ቃልሲ የዳኽሞ። ንጠለባት ህዝቢ ኣብ ምምላእ ክሕግዝ ዝኽእል ኣብ ርእሰ ምርኮሳ ዝተመርኮሰ ማሕበራዊ፣ ትምህርታዊ፣ ቁጠባውን ፖለቲካውን ንጥፈታትን መደባትን ምምዕባል። ከምዚ ዝኣመሰልዎ መደባት ኣብቲ ቃልሲ ብቐጥታ ብዘይዋስኡ ሰባት ክትግበር ይከኣል። ነቲ ሓርነታዊ ቃልሲ ብሓፈሻ ወይ እውን ንዝተወሰኑ ናይ ጎስጓስ መደባት ዘድሊ ናይ ወጻኢ ሓገዝ ምውሳን። ነቲ ውሽጣዊ ቃልሲ ጽግዕተኛ ናይ ዘየተኣማምን ደጋዊ ሓገዝ ከም ዘይከውን ጌርካ፣ ብኸመይ ናይ ወጻኢ ሓገዝ ክወሓስ ይኽእል? ብኸመይ ዝበለ ናይ ወጻኢ ሓይልታት እዮም ብኣድማዕነት ክሕግዙ ዝኽእሉ? ዘይመንግስታውያን ማሕበራት ዶ፣ ማለት ከም ማሕበራዊ ምንቅስቓሳት፣ ሃይማኖታዊ ወይ ፖለቲካዊ ጉጅለታት፣ ማሕበራት ሸቃሎ ወዘተ፣ ወይስ መንግስታውያን ወይ ድማ ውድብ ሕቡራት ሃገራትን ኣካላቱን? ብተወሳኺ፣ ኣብ ግዜ ህዝባዊ ምልዕዓል ኣንጻር ዕብለላ ምልኪ፣ ሃንደስቲ ተቓውሞ ጠለባት ህዝቢ ንኽማላእን ኣደብ ንኽገብርን ኣድላዪ ስጉምቲ ክወስዱ ይግባእ። ከምዚ ምስ ዝግበር፣ ጠለባት ከማልእ ዝኽእል ናጻ ዴሞክራስያዊ ኣማራጺታት ይፍጠር ጥራይ ዘይኮነ፣ እቲ ስርዓት ህውከትን ዕግርግርን ንምምካት ብዝብል ምስምስ ዝወስዶ ጨካን ስጉምታት ተኣማንነት የጉድል። ሬድዮ ኤረና። ዝኸበርኩም ተኸታተልትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባት ሬድዮ ኤረና ብቋንቋ ትግርኛ ኣብዚ ተፈጺሙ ኣሎ። ሬድዮ ኤረና።